ኣብ ትሕቲ ምምሕዳር ንኡስ ዞባ ዕዳጋ ሓሙስ ካብ ዝጥርነፋ እያ። ብነበርቲ ናይ ስለስተ ከባቢታት ድማ ትምእከል። ብሰናይ ተበግሶ ግዱሳት ዜጋታት ዝተበገሰት ኮይና፣ ኣብ ነበርቲ እቲ ከባቢ ዘለዉ ተማሃሮ መንእሰያት ዋላ እውን ዓበይቲ ልዑል ጽልዋ ከተሕድር ዝኸኣለት እያ። ብፍላይ ንተማሃሮ ኣብ ጉዕዞ ናይ ትምህርቶም ሓጋዚትን ውጽኢታውያን ኮይኖም ክወጹን ባይታ ዝፈጠረት እያ። ነባሪ ናይ ነፍሲ ወከፍ ከባቢታት ብሓፈሻ ኣብ ኩሉ ደረጃ ዕድመ ንዝርከብ ናይ ምንባብ ድሌት ዘለዎን መጽሓፍቲ ክውከስን ፍልጠቱ ከዕብን ንዝደሊ ድማ ማዕጾኣ ርሑው እዩ። ዝኸበርኩም ተኸታተልትና፣ ናብ ኮማዊ ቤት ንባብ ዕዳጋ ሓሙስ ሓዝሓዝ እምባጋሌኖ ብምኻድ ኢና ኣብ ንኡስ መደብ መቓልሕ መንእሰያት ከነላልያ መሪጽና ዘለና። ንሓፈሻዊ ኣበርክቶኣን ተበግሶኣን እንታይ ይመስል ከኣ ዝስዕብ ትሕዝቶ ክምልሶ ክኸውን እዩ። ደጊመ ንምክትታልኩም ብኽብሪ ይዕድም። ኣብ ትሕቲ ምምሕዳር ንኡስ ዞባ ዕዳጋ ሓሙስ ተደኲና ትርከብ ቤት ንባብ እያ። ንነበርቲ ናይ ሰለስተ ከባቢታት ማለት ሓዝሓዝ፣ ዕዳጋ ሓሙስ፣ እምባጋሌኖን ድማ ተጠቓልል። እዛ ቤት ንባብ ኣብ 2006 ዓመተ ምህረት እያ ብማእከልነት ምምሕዳር ንኡስ ዞባ ዕዳጋ ሓሙስ ቆይማ። ኣብቲ ፈለማ ክትብገስ እንከላ ዝተፈላለዩ ዕላማታት ሓቒፋ እያ ብግዱሳትን ውልቀ ሰባትን ነበርቲ ናይቲ ከባቢ ኣገልግሎት ክትህብ ጀሚራ። ኣነ ካብቶም መስረትቲ ዘይኮንኩስ ምስ ተመስረተ ዝተቖጸርኩ እየ። ግን ሚድያቴክ ትበሃል ኣብዚ መንገዲ ሓዝሓዝ ዝነበረት ቤት መጽሓፍቲ ነይራ። ዋናኣ ወይዘሪት ኣልጋነሽ ሰሎሞን ትበሃል። እዛ ሰብ ንኽገዝኡ ዘይክእሉ መጽሓፍቲ ቦታ ፈልያ ከም ዘንብቡ ክትገብር ነይራ። ኣብኡ ሓደ ክልተ ናይ ኣስመራ ዩኒቨርሲቲ ተምሃሮ ይመጹ ስለ ዝነበሩ ብኸምዚኣ ትብገስ። ኣነስ ዓቢ ላይብረሪ ኣብዚ ከባቢ እንተዝግበርሲ ኣነ እውን ምሓገዝኩኹም ካብ ዝብል ሓሳብ ምስ ኣምጸአቶ፣ እቲ ኣብዚ ከባቢ ዘሎ ህዝቢ ነቲ ምምሕዳር ናይ ንኡስ ዞባ ዕዳጋ ሓሙስ ምስ ኣማኸሮ፣ ንሱ እውን ብጽቡቕ ክስታይ ርእይዎ። ነዚኣ እንዳ እንቋቑሖ ዝነበረት፣ ተዓጽያ ዝነበረት፣ ዑና ዝነበረት ገዛ ኣብዚ ስእሊ ክትርእይዎ ትኽእሉ ኢኹም። ዑና ዝነበረት ብኸምዚኣ ገይሮም ኣሐዲሶም ንሓዝሓዝ እምባጋልያኖ ዕዳጋ ሓሙስ ክተገልግል። እዚ ኸዓ ንበይኑ እቲ ምምሕዳር ዘይኮነ፣ ኩባንያ ህንጻ ሰገን፣ ካልኦት ሚኒስትርታት ዘወፈይዎ ሓገዝን እቲ ህዝቢ ዘዋጽኦ ሰልድን ናይ ኩሉ እኩብ እዛ ቤት ንባብ ተመስሪታ። እዛ ቤት ንባብ ብመንገዲ ሚኒስትሪ ትምህርቲ ዝተማእከለ መጽሓፍቲ ሓቒፋ ትርከብ። ብዘይካዚ፣ ማሕበር መጽሓፍቲ ኤርትራ፣ መሻርኽትን ውልቀ ሰባትን ዘዋጽእዎ መጽሓፍቲ ሓገዝ ብምርካብ፣ ምስ ግዜ ቀስ ብቐስ ዕቤት ከተርኢ ክኢላ። ኣብዚ ሕጂ እዋን ድማ፣ ካብ ህጻናት ክሳብ ናይ ኮሌጅ ዘለዉ ብርክት ዝበሉ መጽሓፍቲ ወኒና፣ ንተማሃሮ መንእሰያት እፎይታ ፈጢራ ትርከብ። ኩሉ ዓይነት ሳብጀክት፣ ንኣብነት በዓል ባዮሎጂ፣ ኬሚስትሪ፣ ፊዚክስ፣ ኢንጂነሪንግ፣ እቲ ሪፈረንስ ከኣ ኣለና። ኩሉ ዲክሽነሪስ፣ ኩሉ ኢንሳይክሎፔድያታት ኣለና፣ እሱ ሪፈረንስ ኣለና። እዚ ካብ እንታይ ይበሃል መስለካ? ካብ 00 ክሳብ 999 ዝበሃል እዩ እቲ ቁጽሪ ዝወሃቡ ናይቲ ካታሎግ ክትገብሮ ከለኻ። ስለዚ ካብቲ ዚሮ ጀሚሩ፣ ካብ ኖውሌጅ፣ ጀነራል ኖውሌጅ ጀሚሩ ክሳብ 999 ሂስትሪ ኤንድ ጂኦግራፊ ኣለና። ኩሉ መጽሓፍቲ፣ ኩሉን ኣካዳሚክ ዝውክል መጽሓፍቲ ኣለና። ካልእ ኒውስለተር እዩ ዘለና፣ ካብኡ ፍልይ ዝበለ። እቲ ናይ ሪፈረንስ ዝበልኩኻ ከኣ ኩሉ ብኡ ተወካሲ፣ መወከሲ መጽሓፍ እዩ እሱ። ፊክሽን ኣለና ብብዝሒ። ፊክሽን፣ መዓት ፊክሽን እዩ ዘለና። ናይ ኩሉ ዓይነት ፊክሽን ኣለና። ሕጂ ንኣብነት ንፈላለዮ ኢና። ንህጻናት ዝኸውን ፊክሽን ኣሎ፣ ንማእከሎት ዝኸውን ከም ዓቕሞም። ምኽንያቱ ስቴጅስ ኣሎ፣ ደረጃታት። እስኻስ ካብ ቀዳማይ ክሳብ ሓምሻይ ኮንካ እተንብቦን፣ ሻድሻይ፣ ሻብዓይ፣ ሻሙናይ፣ ታሽዓይ ዘንብቦን ሓደ ኣይኮነን። እቲ ፍልጠት ዋላ እቲ ቋንቋ። ስለዚ ብስቴጅ ኢና ንፈልዮ፣ ብደረጅኦም ኢና ንፈልዮ። እቲ ትሕት ዝበሉ ትሕት ዝበለ መጽሓፍቲ ይወሃቦም፣ እቶም ማእከሎት፣ እቶም ልዕሊ ዘለዉ ከኣ ዝለዓለ ናይ ፊክሽንስ ክስታይስ ኣለዎም፣ ብኸምኡ እዮም ዝወስዱ። ዋላ ንኣብነት ሓደ ቆልዓ ምጽእ ኢሉ እዚኣ ስእሊ ጽብቕቲ ደስ ኢላሃኒ ኢሉ ክወስድ ይኽእል ሓንቲ መጽሓፍ። ንሕና ግን ስቕ ኢልና ኣይንህቦን ኢና። ምኽንያቱ ክሪኣ እዩ እምበር ከንብብ ኣይክእልን እዩ። ምኽንያቱ ዓቕሙ ኣይኮነትን። ስለዚ በዚኣ ኢና ንሕና እቲ ሰርቪስ ክንህብ ከለና ኣብዚ እዩ እቲ ናህና ሰርቪስ። ንሕና ንቕርብ። ቀሪብና ግን ሓደ ዘይፈልጥ መጺኡ መጽሓፍ ክርኢ ከሎስ ካብ ዝኾነ ንዕኡ ዓቕሙ ዘይኮነ ግዜኡ ከጥፍእ ኣይንደልይን። መጺና እዚኣ ናትካ ኣይኮነትን፣ እንታይ ኢኻ ደሊኻ መጀመርያ ንዓና ሕተተና ንብሎ። ኣነ እንተለኹ ኣነ፣ ኣነ እንተደለኹ ንሳተን ኮይንና እቲ ዘድልዮ መጽሓፍን እቲ ዘድልዮ ስታይን ሓበሬታ ንህብ ማለት እዩ። እዚ ኸኣ ብኸመይ ተቐምጥዎ እንድሕር ኢልኩም፣ ዲዊ ዴሲማል ክላሲፊኬሽን ዝበሃል ናይ ላይብረሪ ስታይ ጌርና ካታሎግ ንገብሮ። እቲ ናይ ህጻናት ኣብቲ ናይ ህጻናት ኮርነር ንገብሮ። እቲ ናይ ኣዳልትስ ዝኾነ እቶም ንዩኒቨርሲቲ ዘለዉ ከኣ በብክስታዩ ካታሎግ እናገበርና ኣብ ሸልፎም ኢና ነቐምጠሎም። ሓበሬታ እንዳሃብና ከመይ ከም ዝልቅሑ፣ ከመይ ክስታይ ከም ዝገብሩ እንዳገበርና ኸዓ፣ ጋይድ እንዳገበርና ኸዓ ንሰርሕ። ኮማዊ ቤት ንባብ ዕዳጋ ሓሙስ ሓዝሓዝ እምባጋልያኖ ካብቶም ዓጢቓቶም ዝተበገሰት ዕላማታት መሰል ትምህርትን ሓበሬታን ምድንፋዕን ምትብባዕን፣ እኹልን ብቑዕን መጻሕፍቲ ምቕራብ፣ ብሱልን መሃዝን ዝኾነ ዜጋ ምፍራይ፣ ተምሃሮ መንእሰያት ኣብ ዘይተደልየ ቦታ ካብ ምውዓል ንምግታእ፣ ማእከል ሓበሬታ ብምዃን ዜጋታት ናይ ምንባብ ልምዲ ንኸጥርዩ ምትብባዕ፣ ተምሃራይ ፍልጠቱ ዘደንፍዓሉ መንገዲ ምፍጣር፣ ብሓፈሻ ተገልገልቲ ኣፍልጦም ክብ ንምባል ብመንገዲ ንባብ ዘስፍሕሉን ዝዘናግዕሉን እዋናዊ ሓበሬታ ዝቐስሙሉን ባይታ ምፍጣር፣ ምንቕቓሕን ካልእን ዝብሉ እዮም ነይሮም። ኣብዚ ክመጽእ እንከለኹ መብዛሕትኡ እዋን ማለት እዩ ከጽንዕ እንከለኹ ከምዚ ኣግፍሕ ኣቢልካ ምጽናዕ እየ ዝፈቱ። ሕጂ ኣብ ገዛኻ እንተኾይንካ እቲኣ ዝተምሃርካዮ ጥራይ ኢኻ ትሕዝ ማለት እዩ። ግን ኣብዚ እንተመጺኻ ግን ምስቲ ዘሎ መጽሓፍ ኩሉ ማለት እዩ ብኡ መገዲ ኣግፊሕካ ነቲ ሓሳባትካ ንክትሕዞ ይጠቕመካ ማለት እዩ። ነፍሲ ወከፍ ነባሪ ናይዘን ሰለስተ ከባቢታት ኣብ ወርሒ 1 ናቕፋ፣ ኣብ ዓመት ከኣ 12 ናቕፋ ከም ዝኸፍል ኣካያዲት ናይዚ ቤት ንባብ ወይዘሮ ኣስካሉ ተስፋጽዮን ትገልጽ። ሕጂ ካልኩሌት ክትገብሮ ከለኻ 12 ቅርሺ ሓደ ስድራ 10 ስድራ ቤት ክህልዎ ይኽእሉ ማለት ብጀካ ኣቦን ኣደን ሸሞንተ ቆልዑት ሃልዮም እሞ ሸሞንተ ቆልዑት ኣብዚኣ ይጥቀሙ እዮም ማለት እዩ። ዝተፈላለየት ዓይነት ስድራ ኣለዉ ናብዚ ከባቢና። ገሊኡ መጽንዒ ቦታ ዘይብሉ፣ ገሊኡ ሓንቲ ገዛ ኮይናቶ ጋሻ ክመጽእ ገለ ክመጽእ ከጽንዕ ዘይክእል መዕቆቢ እያ እዚኣ። ንሕና ሳላ ምምሕዳር ዕዳጋ ሓሙስ፣ በዚ ኣጋጣሚ ንወይዘሮ ሳልሓ ቃዲ ኣመሓዳሪት ከየመስገንኩዋ ክሓልፍ ኣይደልን እየ። እቲ ኩሉ ንደልዮ ትገብረልና እያ። ግን በቲ ሓደ ወገን ከኣ ከም ኣመሓዳሪ ብኩሉ ዓይኒ ስለ ትሪኦ ከኣ እቲ ህዝቢ ከይውጻዕ ከኣ በቲ ሓደ ወገን ከኣ ከምዚ ንግበር ትበሃል። ብኸምኡ እንዳበልና ኢና ንኸይድ። ሕጂ መጽሓፍ መብዛሕትኡ ኣብዚ ኢንሳይክሎፔድያ እንድዮም ዝእዘዙ። ንሕና ንተሓባበሮም ኢና። ዝመጸ ከኣ ዋላ ገንጺልና ንህቦም ኢና። ኣብዚ ብጣዕሚ ኣብዚ ዝመላለስ ሰብሲ ኩሉ ግዜ 4 እዩ ደምጽእ። ኣብዛ ላብረሪ ዕዳጋ ሓሙስ እንድሕር ተመላሊሱ ብጣዕሚ ነጥቢ ጽቡቕ የምጽእ። ንሓ ሕጉሳት ኢና። እዚ ቤት ንባብ ኪኖቲ ኣጠቓሊልዎ ዘሎ ዓይነት መጽሓፍቲ ዲጂታል ላይብረሪ እውን የጠቓልል። ብዘይካዚ ብመልክዕ ታብሌት እውን ንዓማዊልን ተምሃሮን ከንብቡን መወከሲ ክጥቀሙሉን ዕድል ከም እትፈጥር እየን ዝገልጻ። እዚ ዲጂታል ላይብረሪ እንድዩ። ዲጂታል ላይብረሪ ኮይኑ እዘን ታብሌት እዚአን ሆምወርክ ኣብ ዝወሃብሉ ወይ ንትምህርቲ ዘድልዮም ነገራት ኣብ ዝህልዎ ኣካዳሚ ቡክስ እንድሕር ደልዮም ወይ ኮሌጅ ቡክስ እንተደልዮም ይጥቀሙሉ ማለት እዩ። ሕጂ ብዝያዳ ንሕና እቲ ሆምወርክ ተዋሂቦም ሲ ዘድልዮም ኣሳይመንት እንድሕር ደኣ ሃልይዎም ንህቦም ማለት እዩ። ዝያዳ እኳ ኣብ ገዛውቶም ኣብ ኢዶም ኣለዎም ነናቶም፣ እቶም ዘይብሎም ተምሃሮ ግን ንህቦም። ፍላሽ ሒዞም እንተመጺኦም ከኣ ኣብ ፍላሾም ክስታይ ገይሮም ክስታይ ዝኾነ ላፕቶፕ ወላ ክስታይ ሒዞም እንተመጹ እውን ኮኔክት ገይሮም ምስታ ዘላ ናይ ዋይፋይ ምስኣ ገይሮም ኩሉ ዓይነት ትምህርትታት ኣሎ፣ ኩሉ ዓይነት ደረጃ ትምህርትታት ኣሎ። ካብኦም ዘምጻእናዮም ካብ ሮራ ኢንስቶል ገይሮምልና በታ ኢንስቶል ዝገብሩልና መሰረት ብኣ ይጥቀሙ እዮም። ክጥቀም ዝደሊ ሲ ኩሉ ኣለዎ። ኣብዚ ክመጽእ እንከለኹ እቲኦም ዝደልዮም ነገራት ብርግጽ ይረኽቦም እየ። ሕጂ ንኣብነት ገለ ክጠቅስ፣ ንኣብነት ኣነ ካብ ዝፈትዎ ነገራት ማለት እዩ፣ ከምዚ ናይ ሳይኮሎጂ መጽሓፍ ወይ ድማ ከምዚ መምሃራን ዝብሉና ብክላስ ማለት እዩ፣ ንኽደልዮም ኣብ ዝመጽእ ብርግጽ ኸኣ ብገፊሕ፣ ብዲጂታል ይኹን ብኹሉ ማለት እዩ፣ ብገፊሕ ክረኽቦ ይኽእል ማለት እዩ። ንሕና እኮ ንዝመጸ ተምሃራይ ሰርቪስ ንህብ ማለት ሆምወርክ ይወሃቡ፣ ዘድልዮም ነገራት እንተሎ፣ ዘድልዮም መጽሓፍቲ እንተሎ ንሕብሮም ካብ ሸልፍ ማለት እዩ። በብኣድራሽኡ ስለ ዝብል እቲ መጽሓፍቲ ስለ ዝስራዕ ንሳቶም ብደገ መጺኦም ብዙሕ ኣይፈልጥዎን እንድዮም። ሕጂ ንሕና ኣብ ዘለዎ ቦታ ንነግሮም ማለት እዩ። ማለት ንሕግዞም ብዓቕምና ማለት እዩ። ኣብዛ ኮማዊ ቤት ንባብ ብኣባልነት ንዝተመዝገቡ ተገልገልቲ ናይ ልቓሕ ኣገልግሎት ትህብ እያ። እዚ ድማ ነፍሲ ወከፍ ተገልጋላይ ወይ ተለቃሓይ ዝጠልቦ ዓይነት መጽሓፍቲ ክወስድ ይፍቀደሉ። ኣቐዲሙ ግን ክማላእ ዘለዎ ረቋሒታት ክመልእ ከም ዘለዎ ይንገሮ። ተገልጋላይ ብመሰረት ዝወሰዶም ዓይነት መጽሓፍቲ ተጠቒሙ ዝመልሰሉ ግዜ ይፈላለ እዩ። እዚ ማለት ናይ ትምህርታዊ መጽሓፍ ዝተለቅሐ ንክልተ ሰሙን ዕድል ክወሃቦ እንከሎ፣ ብቋንቋ እንግሊዝን ትግርኛን ዝተዳለዉ ልቢ ወለዳዊ መጽሓፍትን ካልኦት ዓይነት ጽሑፋትን ድማ ንሸውዓተ መዓልቲ ክጥቀመላ ከም ዘለዎ ይንገር። ድሕሪ ምጥቃሙ ድማ ኣብ እዋኑን መዓልቱን ከረክብ ይሕተት። ላይብረሪያን ክበሃል ከሎ ኩሉ ሰብ ላይብረሪያን እዩ ክበሃል ከሎ ሓላው መጽሓፍ ገይሩ እዩ ዝወስዶ። It is not። ኣይኮነን። ስለ ዘይፈለጠ ጥራይ እዩ ከምኡ ዝብል እምበር፣ ላይብረሪያን ማለት ንሓንቲ መጽሓፍ፣ እዛ መጽሓፍ እዚኣ ናባይ መጺኣ፣ እንታይ እያ እዚኣ መጽሓፍ እዚኣ እሞ? ባዮሎጂ እንድሕር ኢልናያ፣ ባዮሎጂ ኮይኑ ኸዓ ኣብ ውሽጣ እንታይ እንታይ ኣላ፣ እንታይ እንታይ ትጠቕሞ ነቲ ተገልጋላይ? ባዮሎጂ ትብል ኣርእስቲ ኣለዋ። ውሽጣ ኸ እንታይ እዩ? ብዙሕ ዝሓዘት፣ ኣብ ባዮሎጂ ብዙሕ ዝሓዘት ክትከውን ትኽእል። እቲ ላይብረሪያን ግን ነዚኣ መጽሓፍ እዚኣ ኣምጺኡ ኣንቢቡ ኣብ ምንታይ ከም ትስራዕ ካታሎግ ይገብር ኣለዎ። ናቱ መሳርሒ ዲዊ ደሲማል ክላሲፊኬሽን ዝበሃል ነዚኣ ክስታይ ገይሩ ይውድባ ማለት እዩ። ክላስ ይገብረላ፣ ክላስ ይገብረላ። ምስጢር እዩ እቲ ክላስ። እዚኣ ምስ ሃበ ናብ ኣገልግሎት እያ ትኸይድ። ቅድሚ ላይብረሪያን ምርኣዩ ግን ኣብ ኣገልግሎት ኣይትውዕልን እያ እታ መጽሓፍ። ምኽንያቱ ክትፍለጥ ክትክእል ኣለዋ እንታይ ዓይነት መጽሓፍ እያ። ሕጂ እንታይ ይገብር? ኣነ እዚኣ ካታሎግ ይገብራ። ካታሎግ ምስ ገበርክዋ ኣብታ ዳታ ትኣቱ። ኣብ ዳታ ምስ ኣተወት ኩሉ እቲ ፕሮሳ ጃኬት ገለመታት ዝበሃል ኣሎ ኩሉ ይግበረላ፣ ይጥቅዓላ። ኩሉ ከምቲ ሕጂ ክትልቅሑ ከለዉ ዝረኣኹም ኩሉ ምስ ገበርኦ ኣብ ኮምፒውተር ይኣቱ። ኣብ ኮምፒውተር ምስ ኣተወ ተጠሪዙ ገለ እዩ ኣብ ሸልፍ ዝኣቱ። ኣብ ሸልፍ ምስ ኣተወ ማለት ኣገልግሎት ይህብ ማለት እዩ። ግን ክለቅሓ ከለዋ ንሳተን በታ ዝመጻት ስታይ ተመዝጊባ ስለ ዘላ ኣብታ ውሽጢ ኣብኣ ሽሙ ምዝግብኦ፣ ዓይነታ መጽሓፍ ምዝግብኦ፣ መዓስ ይመልሳ። ሕጂ ነዚኣ በታ መዓልታ ይመልሳ። በታ መዓልታ ይመለሳን እታ ዕዳ ዘላቶ ኣብኣ ትነግሮ። ቅርሺ ድያ ክልተ ቅርሺ ድያ ገለመታት ትነግሮ። ኣብዛ ቤት ንባብ ዋላ እኳ ብመንገዲ ዝተፈላለዩ መሻርኽትን ውልቀ ሰባትን መጽሓፍቲ ዝመጽእ እንተኾነ፣ ንኹሉ ተቐቢሉ ግን ኣብ ተጠቃምነት ዘውዕሎ ኣይኮነን። እንታይ ደኣ፣ እቲ ዘገድስ መጽሓፍቲ ብመንጽር ተጠቃምነትን ኣንበብትን ተራእዩ ዘገድስ መጽሓፍቲ ከም ዝፍለ ይግበር። ሓደ ነገር መጽሓፍ ክበሃል ከሎ ኩሉ መጽሓፍ ይበሃል እምበር ዘድልየናን ዘየድልየናን ንፈልዮ ኢና። ምኽንያቱ ንደቅና ዝኸውንን ዘይከውንን መጽሓፍቲ ክንፈልዮ ኣለና፣ ግድን እዩ ከዓ ክንፈልዮ። ምኽንያቱ ናብ ካልእ ዝምህር መጽሓፍቲ እውን ስለ ዘሎ ንዕኡ ክላሲፋይ ኢና ንገብሮ፣ ክንፈልዮ ኢና። ብዘይካዚ እዛ ቤት ንባብ ምስ ማሕበር መጽሓፍቲ ኤርትራ ጥቡቕ ዝኾነ ዝምድና ከም ዘለዋ እዩ ዝግለጽ። ብውሑድ ክፍሊት ማለት ስማዊ ዝኾነ ወጻኢታት ብምግባር ድማ መጽሓፍቲ ከም ዝመቓራሕ ይግበር። ንሕና ምስ ተመጺኡ ምስ ተባህለ ንኸይድ፣ እቲ ንዓና ዘድልየና ንመርጽ፣ በቲ ዝመረጽናዮ መልክዕ ከኣ እቲ ዋግኡ፣ ንኣብነት ስተጂ ቡክ ዝበሃል ኣሎ፣ ናይ ንኣሽቱ ዝኸውን መጽሓፍቲ ካብ ሓምሻይ ንታሕቲ ገለ ዝኸውን ኣሎ፣ ካብኡ ንላዕሊ ዝኸውን ኣሎ፣ ናይ ሃይ ስኩል ኣሎ፣ ናይ ዩኒቨርሲቲ ለበል ኣሎ። ናይዚ ኩሉ ለበላት መሪጽና ክስታይ ጌርና መጺና ንገዝእ። ሳልኦም ኣውራ ንሶም እዮም እቶም ቀንዲ ብብዝሒ መጽሓፍቲ ዘምጹልና። እዚ ቤት መጽሓፍቲ ጽቡቕ መጽሓፍቲ ኣለዎ። ኣነ ካብ ዝኾነ ክሳዕ ሕጂ ትርፊ ግዜ ክረክብ ከለኹ ይመጽእ፣ የንብብ። ንባብ ብዙሕ ጥቕሚ ከም ዘለዎ ርዳእ እየ። ደቀይ እውን ይመፁ ነይሮም። ደቀይ ይመፁ ኣለዉ፣ መሓዝቶም የዕሩኽቶም ኣብዚ ኣንቢቦም ላዕሊ ደረጃ በፂሖም ከም ዘለዉ ይግንዘብ። ስለዚ ቤት መፅሓፍቲ ፅቡቕ መፅሓፍቲ ኣለዎ፣ ብዙሕ ጥቕሚ ከዓ ረኺበሉ እየ። ኮማዊ ቤት ንባብ ዕዳጋ ሓሙስ ሓዝሓዝ እምባጋልያኖ መዓልታዊ ብዘይካ ሰንበት ኣብ ሰዓታት ቅድሚ ቀትርን ድሕሪ ቀትርን ኣገልግሎት ትህብ። ዝተፈላለዩ ንሓበሬታ ይኹን ንመጽናዕቲ ዘገልግሉ መጽሓፍትን ጽሑፋትን ብምቕራብ ሓደ ካብቲ ናይ ወትሩ ኣገልግሎት ትህበሉ እዩ። እዛ ንዕዘባ ዘለና ክፍሊ ድማ ንህፃናት ዘገልግሉ ዝተፈላለዩ ዓይነት መጽሓፍቲ ብምቕራብን ሓገዝቲ ዝኾኑ ናውቲ መምሃሪ ክፍልን ብምድላው ህፃናት ኣብ ኣካዳሚያዊ ብቕዓቶም ምዕባለ ንኸርእዩ ካብቲ ቀጻሊ ኣብ ልዕሊ ተምሃሮ ቆልዑ ጻዕርታት እተካይዶ ዘላ እዩ። ቁሩብ ኣዴታት ጥራይ እየን ዘይመጻና እምበር፣ ኣቦታት ይመጹና እዮም። ኣዴታት እንታይ ኣላተን ቁሩብ ኣብዚኣ ይመጻ፣ ደቀን የምጽኣ፣ ኣምጺአን ክወስዳ ጥራይ ይመጻ፣ ኮፍ ኣይብላን። ደሓን እቲ ባህሊ ስለ ዘይተኣታተወ እዩ እምበር ንሕና ሓሳብና እታ እቲ ችልድረንስ ኮርነር እንድሕር ጌርና እቲ ናይ መጽሓፍቲ ንኣሽቱ ዝኾኑ ከንብብዎ ዝኽእሉ ቆልዑት ምስ ስድራ ኮይኖም ከተዘንብቡ ኣነ ክመስካሉ ደስ ይምበለኒ። ግን እቲ ኣዌርነስ ስለ ዘየለ፣ እቲ ኣፍልጦ ስለ ዘየለ ግን ብዙሕ ስጋዕ ክንድኡ እሳ ኣይተዓወትና ኣለና። ግን ይመፁ እዮም እቶም ቆልዑት፣ ይመፁ ንህቦም ዋላ ይገንፅልዎ። እሱ ንባዕሉ ምንባብ እዩ። ስለዚ ካብቶም ህፃናት ጀሚርና ክሳዕ ዩኒቨርሲቲ ሌቨል ዘለዉ ኣብዚኣ እዮም ዝጥቀሙ። ፅቡቅ ኣጋጣሚ ኮይኑ እዞም ናይ ሄልት ሳይንስ ንዓና ኣብዞም ጥቓና እዮም። ንሕና ከዓ መፅሓፍቲ ኣለና ናይ ሄልት ሳይንስ ብብዝሒ። ኢንጂነሪንግ ኣለና፣ ግን ካብ ማይ ነፍሒ መፂኦም ተለቂሖም ጥራይ እዮም ዝኸዱ። ስለዚ ንሕና እቲ መፅሓፍቲ ኮሌክሽን ናህና ናይ ኩሉ እዩ። ድሓር ዕዉታት ከዓ ኩሎም ኣብዚኣ ዝመፁ ዕዉታት ኣጋጣሚ ኮይኑ ስኢናዮም ኢና ዘየቕረብናልኩም እምበር ኩሎም ኣብዚኣ መፂኦም ኣብዚኣ ዝውዕሉ ክነግረካ ኣይክእልን። ብኡ ሕጉሳት ኢና ንሕና፣ ብስራሕ ሕጉሳት ኢና። እዛ ኣብ ከባቢ እምባጋልያኖ እትርከብ ቤት ንባብ ንነበርቲ ብሓፈሻ ካብ ዝተፈላለየ ከባቢታት ንዝመፁን ኣብ ኩሉ ደረጃ ዕድመ ንዝርከቡን ድሌት ናይ ምንባብ ዘለዎም ሰባት ማዕጾኣ ርሑብ ምዃኑ እዩ ዝግለጽ። ብነበርቲ ናይዘን ሰለስተ ከባቢታት ተዋሂዱ ኣብ ትሕቲ ንኡስ ዞባ ዕዳጋ ሓሙስ እትምእከል እዛ ቤት ንባብ ነፍሲ ወከፍ ዕማም ብኮሚቴ ደረጃ እዩ ተዋሂዱ ዝካየድን ዝመሓደርን። ንሕና ኩሉ ምንቅስቃስና ንኮሚቴ ኣፍሊጥና ኢና ንገብሮ። ኩሉ እንገብሮ መፅሓፍ ክንገዝእ እንተደለና ኮሚቴ እዩ ዝፍርም፣ ፈራማይ ኮሚቴ እዩ። መጀመርያ ይሪኦ፣ ይፈቐድ ደፍቅድ ንሱ እዩ። ደሞ ሰራሕተኛ ዘፍቅድ ንሱ እዩ። ኤቭሪቲንግ ምንቅስቃስና ዘፍቅደልና እቲ ኮሚቴ እዩ። እቲ ኣቦ ወንበር ፀሓፊ ኣሎ፣ ተሓዚ ገንዘብ ኣሎ፣ ኮሚታት እንዳበለ ይኸይድ። ታራን ኣበርክቶን ሽፍቲ እየን ዝሰርሓ። ኣብ ሰዓተን የኽብራ እየን። ባይዘወይ ሰዓት 7 ኣቲና፣ እተን ሓደ ሽፍቲ 7 ኣትየን ክልተ እየን ዝወፃ። እቲአን ክልተ ኣትየን ከዓ 8:30 ይወፃ። ሉቸ እንተደይ ተሳኢኑ ሶላር ኣለና፣ እንዳደኸመት ስለ ዝኸደት ግን ሕጂ ስጋብ እታ ሶላር ትጠፍእ ይሰርሓ። ካብኣ ዓፅየን ይኸዳ። ሰርቪስ ግን መፅየን ስጋዕ ዝኸዳ ከምዚኣ እያ። መጀመርያ ናይ ከባቢ እዚ እምባጋልያኖ እዩ ከማን ዝመስለኒ ነይሩ። ድሓር ምስ መፃኹ ግን ምንም ፀገም የለን፣ ከተንብቡ ትኽእሉ ኢኹም ስለ ተባሃልኩ ኣብ ዝኾነ ትርፊ ሰዓት፣ ሕጂ ንኸተማ ክኸይድ ከለኹ ግዜ እንተለኒ እሊ ኢለ ኣብዚ የንብብ መፅሓፍቲ፣ ረፈር እገብር። ድሓር ብጣዕሚ ፅቡቕ መፅሓፍቲ እዩ ዘሎ። ከም ዝርድኣኒ ብዙሓት ካብ ዩኒቨርሲቲ ካብ ክሳይ መፂኦም ኣብዚ ጥቕሚ ረኽቡ እዮም። እዚ ዘንብብ ይዕንብብ ዝበሃል ኣዘራርባስ ቁኑዕ እዩ። እዛ ብሰናይ ተበግሶ ውልቀ ሰባት ዝተኸፍተት ቤት ንባብ ኣብዚ ሕጂ እዋን ተምሃሮ ብሓፈሻ ነበርቲ እታ ከባቢ ካብ ከባቢኦም ከይረሓቑ ፍልጠት ክሰንቁን መወከሲ ክረኽቡን መጽንዒ ቦታ ክጣጥሓሎምን ተኻኢሉ ኣሎ። እዚ ድማ ሩፍታ ክፈጥረሎም ከም ዝኽእል እዮም ዝገልጹ። እዞም ተምሃሮ ኣብ ክንዲ ኣብ ጸወታን ኣብ ዘይጠቅም ነገራትን ግዜኦም ዘሕልፍዎ ቤት ንባብ ኣብ ከባቢኦም ምህላው ብዙሕ ጥቕሚ ከም ዘለዎ ኣብ ዝመረጽዎ ሰዓታት ናብ ቤት ንባብ እናመጹ ግዜኦም ኣብ መዓላ ከሕልፍዎ ከም ዝመርጹን እዮም ኣብ ዕላሎም ዝገልጹ። መጀመርታ እቲ ርሓቕ ይቁጥበልና እዩ። ምኽንያቱ ቀረባ ብምዃኑ መብዛሕትኡ ሰብ ካብቲ ከባቢ ምስ ዝርሕቕ ይሰላቸው፣ ኣብ ገዝኡ ይመርጽ ማለት እዩ። ግን ኣብ ጥቓ ገዛኻ ኣብትኻ ብምዃኑ ነቲ ትደሊ ብቐሊሉ ስለ ትረኽቦ ብኡ መገዲ እቲ ርሓቂ ናይቲ ናይ ላይብረሪ ዘለኻዮ ብርግጽ ይጸልወካ እዩ ማለት እዩ። ብኡ መገዲ ድማ ንክተጽንዕ ሞር ትደፋፋእ ማለት እዩ። ኣነ ብዙሕ ብዙሕ ዘይፈልጦ ነበርኩ፣ ወይ ከዓ ነቲ ዝፈልጦ ኣዕሚቖ ንኽፈልጥ ሓጊዙኒ እዚ ላይብረሪ እዚ። ኣለኻ ምስ ሰባት፣ ምስ ኣዕሩኽትኻ ዲስካስ ትገብር፣ ትዘራረብ። ሕጂ ሓንቲ ርእስቲ ግልፂ ዘይኮነት ትመፅእ ወይ ንስኻ ዘይተረዳእካያ፣ ኣብዛ ላይብረሪ መፂኻ ኣንቢብካ ሽዑ ምስቲ ሰብ ንፁር ከምዚ ረኺበ ኢልካ ክዛረብ ከለኻ ብጣዕሚ ፅቡቕ እዩ። ብሓፈሻ ነበርቲ ናይዚ ከባቢ ኣብ ቀጻሊ ሓላፍነት ወሲዶም ኣብ ምዕባለ ናይዚ ቤት ንባብ ክዋስኡ፣ ተረኦም ከዕዝዙ፣ ናይ ምንባብ ባህሊ ንምምዕባል ኣብ ደቆም ልዑል ምትብባዕ ከርእዩን በቲ ሓደ፣ ወለዲ ኸኣ ብፍላይ ተበግሶን ሓላፍነትን ወሲዶም ረብሕኡ ተገንዚቦም ኣብ ምልኣኽ ደቆም ልዑል እጃም ክገብሩ እየን ዝጽውዓ ኣባላት ሰራሕተኛታት ናይዛ ቤት ንባብ። ሕጂ እዛ ላይብረሪና ዋላ ቅድሚ ሕጂ እውን ብኣብነት ዝጥቀስ ሓንቲ ላይብረሪ እያ። ሽልማት ዝወሰድናላ፣ ቀዳማይ ዝረኣኹኹም ሽልማት ዝወሰድናላ ላይብረሪ እያ። ኣብነታዊት ላይብረሪ እያ ትበሃል። ነዛ ላይብረሪ እዚኣ ንኸይነድክማ ግን እዚ ኣብዚ ከባቢ ዘሎ ህዝቢ ሓደ ከምዚ ዝበልካዮ እዞም ብዛዕባ ላይብረሪን እንታይነቱን ዝፈልጡ ክልተ፣ እዞም ጸሓፍትን ክስታይን ብሓገዝን ክስታይን ክሕግዙና ይማሕጸን። ወለዲ እውን መጺኦም እንታይ ንገብር ኣለና፣ እንታይ ኢና ሰርቪስ ንህብ ዘለና ክፈልጡ እሞ ፈሊጦም እቲ ዝግብኦ ነገራት ክህቡ በዛ ኣጋጣሚ ክምሕጸን ይደሊ። ንኸመስግኖ ዝደሊ ከዓኒ ንመማሓዳሪት ናይዚ ዞባ፣ ወይዘሮ ሳልሓ ቃዲ በቲ ትገብረልና ማለት ኩሉ ስታይ ዝበልናያ ትብለልና ኸዓ ኣብዛ ኣጋጣሚ ከይበልክዎ ጎንና ኩሉ ግዜ ብእውነት እየ ዝብለካ ኣብ ጎንና ኖ ኖ ኖ ከምዚኣ እንድሕር ኢልና ኣይተዓጽፋን እያ ናህና ዘረባ በለት ስጋ ሕጂ ንሰርሕ ኣለና። እዚ መጽሓፍቲ ንኣኹም እዩ፣ ኣይተበላሽውዎ። ጽባሕ ንግሆ ከዓ ንኣሕዋትኩም ክኾኖም እዩ እዚ ንስኻትኩም ምስ ተጠቐምኩም። ሕጂ ከዓ ጽቡቅ ጌርኩም ተጠቐሙሉ። እንድሕር ንስኹም ተጠቒምኩምሉ ከዓ ናብቶም ንኣሽቱ ኣሕዋትኩም ክሓልፍ እዩ ንብሎም። እንደገና ከዓ ብጣዕሚ ከም ኣሕዋትካን ከም ደቅኻን እዮም እዞም ንኣሽቱ ተምሃሮ፣ የፍቅሩኻ ብጣዕሚ። ንሕና ከዓ ንተሓባበሮም ኢና፣ ከም ኣሕዋቶምን ከም ኣዴታቶምን ኢና ንሕና ከዓ።